ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 11 ክፋል ኣብ ራብዓይ ምዕራፍ ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 12 ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ወስ ክብለኩም እየ። እንታይ ኢኻ ኮንካ ደኣ ክትበኪ ጸኒሕካ? ኣነስ ደሓን እየ። ኣደይ ኣሞይታትኒ። ነታ ጨካን ዝበላ ዊንታ ወላዲቱ ከም ዝሞተት ስለ ዝሓስባ፣ ከም ዝሞተት ገይሩ ኣዕሊሉላ። ፍርቱና ሰንቢዳ ጽንዓት ይሃብካ ኢላቶ። ኣነ ደኣ ክሳብ ክንድኡ ሽግር ዘለካ ዘይመስለኒ። በል ንዓናይ ምሳይ፣ ግድን ኣብ ገዛይ ከምስሓካ እየ። ሄርሞን በቲ ትሰምዖ ዝነበረት እያ ደሚራቶ። ማክዳ ገንዘብ ኣለኒ ምስ በለታ ተኣማሚና፣ ምስኣ ክትብገስ ኣብ ርእሳ ውዳእ ሓሳባት ኣምጽአት። ክልቲአን ዝብገሳሉ መዓልቲ መሪጸን፣ መቐነይ ዝኾነን ኣስቤዛ ከምጽኣ ንኸተማ ተበገሳ። ብሓንቲ ኣይሱዙ ዝዓይነታ መኪና ክጓዓዙ ዝቐነዩ ስደተኛታት፣ ክልተ ፒክኣፕ ተቐይረን፣ መንገዲ ምድረ በዳ ከም ማይ ክሰትዮ ጀመራ። ማዕርግ ኣብ ሰለፍ ናይ ቢቢ ደቂሱ፣ ምስታ ቀዳመይቲ ፒክኣፕ እዩ ዝጓዓዝ ነይሩ። ዊንታ ንኮኾብ ጆሲ ይከታተላ ከም ዘሎ ኣይጠፍኣን። ኮኾብ ካብ ባቡር ወሪዳ ኣብታ ዝተደለየት ጸባብ ጎደና ምስ በጽሐት፣ ጆሲ ናህሪ ወሲኹ ኣብ ጥቓኣ በጽሐ። ልዋምን ሸባን ድማ ኣብ ኣፍ ደገ ገዛ ኮይኖም በይኖም ኮፍ ኢሎም ኣብ ሳዕሪ የዕልሉ ነይሮም። ጆሲ መኪንኡ ኣጸጊዑ ደው ኣቢልዋ። ዊንታ ድማ ብኸመይ እያ ክተድሕና ኣብ ከቢድ መጻብብ ኣትያ ላዕልን ታሕትን በለት። ኣብዚ ኢና በጺሕና ነይርና። ዝቕጽል ክፋልከ እንታይ እዩ ሓቒፉልና ዘሎ? ሓቢርና እስከ ንከታተል። ኮኾብ ኣብ እዝና ኤርፎን ሰኪዓ ምስታ ተወሊዓ ዝነበረት ደርፊ እንዳደረፈት ብዘገምታ ስጉምታ ትቕጽሎ። ጆሲ ካብ መኪና ወሪዱ ደድሕሪኣ ይስዕብ። ዊንታ ከይቅድማ ፈሪሓ ቁሩብ ሕልፍ ኢላ መኪና ጸጊዓ ካራ ኣብ ኢዳ ሒዛ ነብሳ ጸሊም ተኸዲና ብጉያ ንድሕሪት ተመልሰት። ናይቲ ጎደና ካሜራታት ኣብ ታርጌት ከእትዋን ክትሰኣል ከም ትኽእልን እንዳተረድኣ፣ ኣጥፊአዮ ክጠፍእ ኣለኒ ዝብል ሓሳብ ስለ ዝነበራ፣ ከይትተሓዝ፣ ከይትእሰር፣ ከምኡ እውን ሙሉእ ዓለም ብማዕከናት ዜና ነቲ ናታ ታሪኽ ከይዛረበሉ ቅንጣብ ፍርሒ ነበራን። ዝነበረ ህይወታ ብሰንኪ እቲ ስቕ ዝብል እሞ ሕማቕ ባህርያት ሒዙ ዝጸንሐ ጆሲ ፋሕ ኢሉ እዩ። ምስ ሰብ ክትሕወስ ኣይትኽእልን እያ። ድሕሪ እዚ ትጽበዮ ምንባር ኣይነበራን። ፌስቡክ ክፍት እንተቢላ ጉድ ዝገበረት ሓበሻ ረኣይዋ እንዳተባህለ ኣብ ናይ ኩሉ ሰብ ፋሕ ኢሉ እዩ። እዚ ድማ ሞት ክትመርጽ ገዲድዋ። ኩሉ ቤተሰባ ፈንፊንዋ፣ ርሒቕዋ እዩ። ምናልባት ፍናን ሰብ ክኾና ነይርዎ፣ ንሱ ድማ ብጭካነኣ ጨኪንላ ገዲፍዋ ከይዱ እዩ። ድሕሪ እዚ ዝጸራ ሞት ጥራይ እዩ። በቃ ንኽትመውት እያ ወሲና። ሞታ ግን ካልእ ሞት ክውስኽ ደልያቶ። ጆሲ ኣሰር ኮኾብ ሒዙ ክኸይድ ጸኒሑ ጥቓ ገዝኣ ምስ በጽሐት ግን ብጉያ ናብ ጥቓ ቀሪቡ፣ "ኮኾብ! ኮኾብ! ኣቲ ኮኾብ!" ስማ ደጋጊሙ ኣድመጾ። ኮኾብ ኣብ እዝና ኤርፎን ገይራ ስለ ዝነበረት ቀልጢፋ ኣይሰምዐቶን። ብድሕሪኣ መጺኡ ምስ ተንከፋ ግን ስንብድ ኢላ ጠሚታቶ። መሊሳ ሰንቢዳ፣ ምኽንያቱ ዘይተጸበየቶ ሰብ እዩ ብድሕሪኣ መጺኡ ተንኪፍዋ። "ኣታ፣ ስለምንታይ ተንኪፍካኒ?" "ኮኾበይ፣ በጃኺ ተረድእኒ። በቃ ህይወተይ ክሰርሕ ኣይከኣልኩን። ምሽ? እሞኸ ህይወትካ ኣነ ክሰርዓልካ ዲኻ ተፈጢርካ?" "እወ ኮኾበይ፣ ኣይተጋገኽን። ንስኺ ጥራይ ኢኺ ህይወተይ ክትሰርዕለይ ትኽእሊ። ኣታ ኣይትሓፍርን ዲኻ? ቁሩብ ሕፈር። ይትረፍ ህይወትካ ክሰርዓልካ፣ ቅድሚ ሕጂ ምሳኻ ዘሕለፍክዎ ህይወተይ ከማን የጣዕሰኒ ኣሎ። ንስኻ ሰብ ዲኻ ኣታ? ንስኻ እኮ ሰብ ኣይኮንካን። ሰብ ዘታልል ሓሳዊ ትሕትና ግን ኣለካ። ኮኾብ፣ ኣፍኪ ዝሃበኪ ትዛረቢ። እንታይ ደኣ መሪርካ? ንስኻ እኮ ኣብ ሙስሊ ህይወት ትነብር ድርባይ ናይ ድርባያት ኢኻ። ሕጂ ንነብስኻ ሰብኣይ ዲኻ ትቆጽራ? ንሓንቲ ኮፍ ኢላ ትሸይን ጓል ኣሚና ስእሊ ስለ ዝሰደደትልካ ናብ ኩሉ ሰብ ዘርጊሕካ ህይወታ ከም ትጸልእ ጌርካ፣ ኣንታ ድርባይ፣ ብኸመይ ኢኻ ንስኻ ሰብኣይ ክትቁጸር? ኮኾብ፣ ሕጂ እውን ሓዳስ ኣይትኹኒ። ኣርሒቕኪ ሕሰቢ። ትፈልጢ ኢኺ፣ ንዓይ ዊንታ ኣጋግያትኒ እያ። ስእላ ክዝርግሖ መደብ ኣይነበረንን። ኩሉ ህይወተይ ፋሕ ምስ ኣበለቶ ምስ ሓረቕኩ እየ ከምኡ ገይረ። ብጃኺ ተረድእኒ፣ ኣብ ጣዕሳ እየ ዝነብር ዘለኹ። ጆሲ ካብ ኣዕንቱ ንብዓት ኮረር እናበለ ክዛረባ ከሎ፣ ዊንታ ካብኡ 15 ሜትሮ ርሒቓ ኣብ ኣንጎሎ ኮይና ትሰምዖ ስለ ዝነበረት ብሕርቃን ነብሳ ፈጥፈጥ በለ። ኣብ ኢዳ ዝነበረት ካራ ድማ ኣትሪራ ሓዘታ። ኮኾብ ድማ ዘረባ ናይ ጆሲ ቅጭ ኣምጺላ ገዲፋቶ ክትከይድ ተበገሰት። ጆሲ ብኢዳ ሒዙ ደው ኣበላ። ኣበይ ትኸዲ ኣለኺ? ገዛ እያ እታ። ኣይትኸድን ኢኺ። እዋ፣ ኣይትኸድን ኢኺ። ክብረትካ ዕቅብ። ኣይትኸድን ኢኺ እብለኪ ኣለኹ። ድላይኪ ግበሪ፣ ከይተቐበልክኒ ካብዚኣ ምኻድ የለን። ኣታ ናይ መን ኣዴኻ ጓሓፍ ኢኻ? ህይወተይ ዘሪግካ ሕጂ ከ እንታይ ግበሪ ትብለኒ ኣለኻ? ለማኒ። ንዓይ ለማኒ ትብልኒ ኢኺ። ጆሲ ሓሪቑ ከይተረድኦ ኢዱ ወስ በለ። ምስ ጸፍዓ እዩ ተጣዒሱ። እቲ ጽፍዒት ተሪር ስለ ዝነበረ ኮኾብ ሰንከልከል ኢላ እያ። ጆሲ ተጣዒሱ በጃኺ ተሓዝለይ ኢሉ ቀሪቡ ክልምና ከሎ ዊንታ ብድሕሪኡ መጺኣ ደው በለት። ኤታ ሰብኣይ ናይ ኣንስቲ፣ ሕጂ ኸኣ ንኮኾብ ጸፊዕካ? ሙሉእ ነብሳ ብጸሊም ዝተሸፈነት ዘይፈልጣ ሰብ እያ ተዛሪባቶ። ኮኾብ እውን ብየማነይቲ ኢዳ ገጻ ሒዛ ጸኒሓ ድምጺ ናይ ጓል ምስ ሰምዐት መን ምዃና ክተረጋግጽ ክሳዳ ኣቕኒዓ ጠመተታ። እንታይ ከም ዝፍጠር እውን ደው ኢላ ተጸበየት። እንታወይቲ ኢኺ ንስኺ? ጆሲ ድምጹ ኣትርር ኣቢሉ መንነታ ሓተታ። ኣነ ዶ? ዊንታ ንገጻ ሸፊኑ ዝነበረ ጨርቂ ኣለየቶ። ሕጂ ኸ ፈሊጥካኒ ዶ? ዊንታ ስምብድ ኢሉ ካብ ጥቓኣ ክርሕቕ ፈቲኑ። ዊንታ፣ ጽቡቕ ጌርካ ረኣየኒ፣ መታን ክትዝክረኒ። ዊንታ፣ ብኻልእ ክፋላ ኸኣ ሕጂ ከላልየካ እየ። ድሮ ኣብ ኢዳ ዝነበረት ካራ ኣብ ከብዲ ናይ ጆሲ ተሸኺላ እያ። ብጭካነ መዓናጥኡ እንዳበተኸት እያ ትዛረብ ነይራ። ዘረባኣ ብምሒር ሕርቃን ላሕቲቱ ንጹር ቃላት ከማን ኣይተድምጽን ነይራ። ህይወተይ ዘሪግካ ህይወት ክትሰርዕ ዲኻ ሓሲብካ? እሞ የለን፣ እሞ የለን ኣንታ ብጽብጽ፣ እሞ የለን ኣንታ ድርባይ። ጆሲ ሓንሳብ ህእ ምስ በለ ቃል ኣየውጽእን፣ ኣይቀጸለን። ምሉእ ብምሉእ ነብሱ ኣብታ ካራ ሒዛ ዝነበረት ናይ ዊንታ ኢድ ተጸይሩ። ኮኾብ ብኣውያት ነቲ ቦታ እናወጸቶ። ኣብ ኣፍ ደገ ገዝኣ ኣብ ሳዕሪ ኮይኖም ኣብ ጥዑም ዕላል ዝነበሩ ልዋምን ሸባን ብጉያ ናብቲ ኣውያት ዝተሰምዓሉ ቦታ ሰጎሙ። ዊንታ ግን ናብኣ ገጾም ሰባት ክመጹ ምስ ረኣየቶም ከይቅድምዋ ካራ ካብ ናይ ጆሲ ከብዲ ኣውጺኣ ንጆሲ ናብ መሬት ደርብያ ሓንሳብን ናይ መወዳእታን ብእግራ ርእሱ ሃሪማ ነታ ካራ ኣብ ክሳዳ ዓለበታ። ደማ ካብ ክሳዳ ብናህሪ ስለ ዝፈሰሰ ኣብ ጥቓኣ ዝነበረት ኮኾብ ደም ተጸየቐት። ኮኾብ ደም ሸቲትዋ ኣብ መሬት ወደቐት። ብዙሕ ደም ክፈስስ ዝረኣየቶ ከይኣኽላ ደም ምጽያቓ እውን ክትጻወሮ ኣይከኣለትን፣ ብስንባዲኣ ናብ ዕውለት ኣትያ። ሸባን ልዋምን መጺኦም ምስ ረኣይዎም ሰንቢዶም ክልቲኦም ኣውያት ገበሩ። ብዙሕ ሰብ ተኣከበ። ፖሊስ ቀልጢፎም መጺኦም ስርሖም ሰርሑ። ጆሲ ድሮ ህይወቱ ሓሊፋ እያ። ዊንታ እውን ክሳብ ፖሊስ ዝመጹ ቀቁሩብ ትንቀሳቐስ ነይራ እምበር ብህይወት ኣይተረፈትን። ኮኾብ ግን ኣምቡላንስ መጺኣ ሒዛታ ናብ ሕክምና ኣተወት። ኣብቲ ከተማ ድማ ዓቢ ፍጻመን ዓቢ ኣርእስትን ኮነ። ጠቕላላ 35 ሰባት ኣብ ሓንቲ ንእሽተይ ን10 ሰባት ከማን ክትሕዝ ዘይትኽእል ፒክኣፕ ተጸፍጺፎም፣ ሙሉእ ለይቲ ምድረ በዳ ክጓዓዝዎ ሓዲሮም፣ ወጋሕታ ሰዓት 3 ምስ ኮነ እዮም ኣብ ሓደጋ ወዲቖም። ትጽቢት ናይቶም ደለልቲ እምበር ትጽቢት ናይ ተጓዓዝቲ ኣይነበረን። ካብ ሱዳን ክብገሱ ከለዉ መንገዲ ነጻ እዩ፣ ኣጆኹም ተባሂሎም በቶም ዘማጽኡ ደላሎ ተነጊርዎም እዩ። ወተሃደራት ጫድ ኣብ መንገዲ ጸኒሖም ከም ዝጨውይዎም ቢቢ ጽቡቕ ገይሩ ይፈልጥ ነይሩ እዩ። ነቶም ሰባት እውን ከረድኦም ፈቲኑ። እቶም መራሕቲ ጽቡቕ ገይሩ ዓረብ ስለ ዝሰምዕ ከምኡ ክብሉ ሰሚዕዎም እዩ። ካልእ ሰብ ግን ዝተረድኦ ኣይነበረን። ክልተ መኪና ልቺ ወሊዐን ደድሕሪኦም ክመጻ ምስ ረኣይወን፣ ካልኦት ከምኦም ተጓዓዝቲ ስደተኛታት ዝመሰሎም ሰባት ኣይተሳእኑን። ገሊኦም ድማ ካብቲ ተጸቓቒጦምሉ ዝነበሩ ክሕሸሎም ንዓና ዶ ይኾና ዝመጻና ዘለዋ ዝብል ሕልማዊ ትጽቢት ነይርዎም። እታ መኪና ናህሪ ወሰኸት። ካብ ዝጸንሕዎ ንላዕሊ ዶሮና ዒግ በለ። እቶም ከምልሱ ዝጸንሑ ተምላሶም ተወዲኡ ድምጺ ጥራይ ይገብሩ። ኩሉ ሰብ ንሕድሕዱ እንዳተጸያየቐ መርኣዪ ኣይነበሮን። ዝገደደ ድማ እቶም ተሪፎም ዝነበሩ እውን ጀመሩ። በቲ ናህሪ ናይታ መኪና ልቡ ሰላው ዘይበሎ ሰብ ኣይነበረን። ኣምሊሱ ዘይፈልጥ ሰብ ነታ ሰዓት እቲኣ ክሓልፋ ዓቕሚ ኣይነበሮን። ኩሉ ሰብ ከም ሰቡ ኾነ። መኪና ኣብ ርእሲ ዝነበራ ጽብኢ መቓብር ኮነት። ብሽታ ናይቲ ተምላስ ኩሉ ሰብ ዓቕሉ ጸበቦ። ብድሕሪት ናይታ መኪና ኮፍ ኢሎም ዝነበሩ ኩሎም መንእሰያት እዮም። ቢቢ፣ ቅሱን፣ ማዕርግ፣ መራዊት፣ ሳራ፣ ሓደ ሻም ዝተባህለ ሓድሽ ዝተላለዮም ቆልዓ ምስ ምንኣስ ሓዉ ኩሎም ተሓቋቒፎም ኣብ ድሕሪት እዮም ተጸቒጦም ነይሮም። ደድሕሪኦም ዝጎያ ዝነበራ መካይን ክትኩሳሎም ጀመራ። እቲ ኩሉ ናህሪ ንምንታይ ከም ዝነበረ ድማ ተረድኦም። ብልክዕ ካብቶም ሸፋቱ ንምህዳም እዩ ነይሩ። ዝነበርዋ መኪና ትኽ ኢላ ክትከይድ ጸኒሓ ተኹሲ ምስ ተጀመረ 90 ዲግሪ ንሸነኽ ጸጋም ኣጽቢባ ተጠወየት። ኣብ ድሕሪት ዝነበሩ በዓል ማዕርግ ሸውዓቲኦም ምስቲ ንእሽተይ ቆልዓ ዘለዎ ተሓቋቒፎም ኣብቲ ሑጻ ወደቑ። መኪና ደው ኣይበለትን፣ ሰንቢዶም ኩሎም ቀባሕባሕ በሉ። ካብኦም ቁሩብ ርሕቕ ኢሎም ዝወደቑ ሰባት ብኣውያት ተሲኦም ደድሕሪታ መኪና ክጎዩ ፈቲኖም። ዳርጋ መብዛሕትኦም በቲ ዝትኮስ ዝነበረ ጠያይት ተሃሪሞም ወደቑ። ቢቢ ነዚ ኩሉ ተዓዚቡ ኣብ ዘለውዎ ክድቅሱ ሓበሬታ ኣመሓላለፈ። ቅሱን እውን ንቢቢ ሓገዞ። ኣብቲ ምድረ በዳ ተጸቒጦም ክሳብ እቲ ተኹሲ ዝግ ድብል ስቕ በሉ። ፍናን ኣብ ገዛ ናይ ፍርቱና ኣብ ሳሎን እዩ ሓዲሩ። ንግሆ ተሲኣ ቁርሲ ምስ ኣዳለወት እያ ተሲኣቶ። ፍናን ተሲኡ ገጹ ተሓጺቡ ምስኣ ኮፍ ኢሉ ክቖርስ ከሎ ኣብ መንጎ ክልቲኦም ጽቡቕ ዕላል ተጀመረ። ፍናን መን እዩ ንፍርቱና ዝበደለ ደራፊ ክፈልጥ ተሃዊኹ ደጋጊሙ ነታ ኣርእስቲ ፈተሻ። ፍርቱና ግን ካብታ ኣርእስቲ ክትወጽእ ጥራይ እያ ትደሊ። ስምዕኒ እንዶ ፍርቲ፣ ከመይ ጌርኪ ግን ንስኺ ኣሚንኪ ክንዱ ዝኸውን ገንዘብ ትህብዮ? ኣሚነዮ እታ ፍናን ሓወይ። ይጠልመኒ ይበልኩን። ዝእመን ሰብ እዩ ዝመስለኒ ነይሩ። ምስ ቀረብክዎ ግን ከምኡ በላዕን ሰራቕን ኣብ ዓለም ከም ዘየለ ኣረጋጊጸ። ግን ከምቲ ብሞይኡ ተዋሳኣይ ዝኾነ ድዋስኦ ኣብ ህይወቱ እውን ተዋሳኣይ ኮይኑ እዩ ጸኒሕኒ። እቲ ዝሓመቐ ሰብ ክንሱ እቲ ዝበለጸ ሰብ ኮይኑ ንሰባት ክረኣዮም እዩ ዝሓስብ። ክትፈልጥ ግን ከምኡ ድርባይ ሰብ የለን። ፍናን ስቕ ኢሉ ኣወድኣ። ስምዒታ ይቀያየር ነይሩ። ውሒጣቶ እምበር ከቢድ ሕርቃን ኣብ ውሽጣ ከም ዘሎ ተረዲኡ ከም ድሌታ ካብታ ኣርእስቲ ክወጽእ ካልእ ዕላል ጀመረ። ፍርቱና ተሲኣ ንውሽጢ መደቀሲ ከደት። እንታይ ክትገብር ከይዳ ንሱ ኣይፈልጥን። ንሳ ግን ሃሩር ኮይንዋ ክዳና ቀይራ ተመሊሳ። ካብ ውሽጢ መደቀሲ ክዳና ቀይራ ምስ ተመልሰት ቆሪሶም ስለ ዝወድኡ ኣላዒላ ጣውላ ወልወለቶ። ፍናን ፍርቱና ኣብ ክሽነ ኣቑሑት እንዳሓጸበት ከላ ኣብ ትሕቲ ጣውላ ሃሰስ ኢሉ ሓንቲ መጽሔትን ሓንቲ ብኤ4 ፕሪንት ዝኾነት ስእልን ረኸበ። እታ ስእሊ ርእዩ ሰንበደ። እቲ ትብሎ ዝነበረት ደራፋዩ ኣብ ስእሊ ረኺብዎ። ዘይተጸበዮ ደራፋዩ። በቲ ኣብ ስክሪን ዝሪኦ ውዱእ ሰብ ገይሩ እዩ ዝሓስቦ። ካብቶም ቀዳሞት ኣድነቕቱ ስለ ዝኾነ ክኣምን ተጸገመ። ፍርቱና ብኽሽነ ምስ መጸት እታ ስእሊ ቀልጢፋ ኣቐመጣ። ንሳ ግን እንታይ ክገብር ከም ዝጸንሐ ርእያቶ እያ። መጺኣ ኮፍ በለት። ንሱ ሰንቢዱ፣ ንሳ እውን ሰንቢዳ። ክልቲኦም ስቕ ስቕ ኢሎም። ንገለ ደቓይቕ ጸኒሖም ንሳ ዘረባ ጀመረት። ሶሪ ፍናነይ፣ ክሓብኣካ ደልየ ኣይኮንኩን፣ ግን ፍሉጥ ስለ ዝኾነ ክዕቀበሉ ደልየ። ኖ ኖ፣ ጸገም የለን። ኣነ እምበር ስእሊ ፈቲሸልኪ። ደሓን፣ እንኳዕ ከማን ፈለጥካዮ። ኣነስ ክትፈልጦ ደስ እዩ ዝብለኒ እኮ፣ ግን በቃ ሰብ ፈሊጡ ንዑ ከይጸልኦ ይፈርሕ። ኖ፣ ሰራቒ ደኣ ክፍለጥ ኣለዎ እምበር ኣቲ ፍርቱና። ኣብ ዓዲ ዓረብ ምድሪ ቤት እንዳማትኪ ወልዊልኪ ዘምጻኽዮ ገንዘብ ደኣ እሞ ክወስዶ ጽቡቕ ዘይኮነ። እዚ ደራፋይ እዚ ግን ከምኡ ኣይጽበዮን ነይረ። ኢንተርቪው ክገብር ከሎ ብብዝሒ ሽም እግዚኣብሔር ስለ ዝጽውዕ ከምዚ ቅኑዕ ገይረ እየ ዝወስዶ ነይረ። ዋላ ኣነ ከምኡ እዩ ዝመስለኒ ነይሩ። እንታይ ደኣ እሞ እዚ ኩላ ወሲኑኒ ኢልክዮ ኣንታ ፍናነይ? ነታ ዕላል ክተጣፋፍእ ሪሞት ኣልዒላ ንዘረብኦም መረስዒ ክኸውን ቴሌቪዥን ወለዐት። ኣጋጣሚ ድሮ ዜና ናይቲ ዓዲ ክሰምዑ ስለ ዘምሰዩ ኣብታ ዝገደፈታ ቻነል ተወለዐት። ናይቲ መዓልቲ ሓደስቲ ፍጻሜታት ክሰምዑ ክልቲኦም ጽን በሉ። ፍናን ብስንባደ ካብ ዝነበሮ ሓፍ በለ። እቲ ሓደጋ ናይ ሓበሻ ምዃኑ ክልቲኦም ተረዲእዎም እዩ። ንፍናን ግን ናይ ሓበሻ ምዃኑ ጥራይ ዘይኮነስ ናይ ኣዲኡ ምዃኑ ስለ ዝፈለጠ እዩ ካብ ዝነበሮ ብስንባደ ሓፍ ኢሉ ዝተስአ። ሄርሞንን ማክዳን ክብገሳ ስለ ዝኾና ንብረት እንዳ ማዕርግ ጠርኒፈን ገሊኡ ብሳንዱቕ ገሊኡ ድማ ኣብ ኣርማድዮ ኣቐመጥኦ። እተን ሄርሞን ተመንያ ዘዕበየተን ስእልታት ናታን ናይ ማዕርግን ከምኡውን ናይ ማዕርግ ናይ በይኑ ኣብ ኣርማድዮ ኣቐመጠተን። ንሄርሞን እዩ ንብረት እኒሄዋ እምበር ማክዳ ብዘይካ ክዳውንታ ንብረት ዝበሃል የብላን። ኣብዚ መሰያ ትሓድር። ሄርሞን እተን ዘዕበየተን ስእልታት ብንእሽተይ እውን ስለ ዝነበረኣ ምስቲ ሒዛቶ ትኸይድ ክዳውንታ ጠርኒፋ ኣብታ ንእሽተይ ቦርሳ ጠርነፈቶ። ቢሮን ወረቐትን ሒዛ ክትጽሕፍ ምስ ጀመረት ማክዳ መጺኣ። "ሄርሞነይ፣ ንዕናይ እባ እንታይ ዳ ትገብሪ ኣለኺ? ከይገድፉና እያ?" "ሓንሳብ ማክዳ ሓፍተይ፣ ሓጻር መልእኽቲ ክገድፍ ደልየ፣ ነዚኣ ክሳብ ትጽሕፋ ተጸበየኒ።" ንማክዳ ክትጽበያ ከም ዘለዋ ነጊራ ንሳ ኣብ መደቀሲ ኣብ ኮመዲኖ ኮይና ነታ ሓጻር ዝበለታ ጽሕፍቲ ቀጸለታ። "ማዕርገይ፣ ይብገስ ኣለኹ። ናበይ ከይድካ ዝግምቶ እምበር ዝፈልጦ የብለይን። ምናልባት ዝኸዶ ዘለኹ መንገዲ እንተሒዝካዮ ተዘይሞይትና ክንራኸብ ኢና። ኣብዛ ዓዲ እንተሃሊኻ ግን ኣይትሓዘለይ። ኣነ ናብ ኮኾብ ከም ዝኸድካ ጥራይ ኣብ ርእሰይ ገሚተ ዘለኹ። ኣብዛ ዝኸዳ ዘለኹ መንገዲ እንተሞይተ ግን ሓንቲ ነገር ተረድኣለይ። የፍቅረካ እየ። ንዘለኣለም ድማ ከፍቅረካ እየ ክነብር። በቃ፣ I love you. I love you so much. I love you ማዕርገይ። I love you." ነታ ወረቐት I love you ትብል ቃል መሊኣታ። ብግቡእ ጠቕሊላ ኣብ ባኮ ዓሺጋ ኣብ ቀረባ ክርከብ ይከኣል እዩ ዝበለቶ ኣቐሚጣ ገዝኣ መፍትሕ ዓጽያ ተበገሰት። ልበይ ኣይሓጣል ኩነኒ፣ ልበይ ለዋህ ኩነኒ። ክቡራት ሰማዕቲ፣ መበል 12 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል መበል 13 ክፋል ዝመጽእ ረቡዕ ሒዘ ኣብ ሰዓተይ ክመጸኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።